ሰላም ኣሕዋት፣ ምሳኹም ዘለኹ ሓውኹም ኣሉነ። ሎማዓንቲ ኸኣ ብኻልእ መደብ መጺአኩም ኣለኹ። ናይ ሎማዓንቲ መደብና ኸኣ መብራህቲ ናይ መኪናና ምስ ዝባለሸውና ከመይ ጌርና መብራህቲ ናይ መኪናና ባዕልና ከም ንቕይሮ ከርእየኩም እየ። ከምዚ ኣብ ቅድሚና ንሪኦ ዘለና ሓንቲ የማነይቲ ናይ መብራህቲ ናይ መኪናና ትሰርሕ የላን ማለት እዩ። ነዚኣ ከመይ ጌርና ከም ንቕይራ ሕጂ ከርእየኩም እየ። ስለዚ ሓቢርኩም ተኸታተሉኒ። መብራህቲ ናይ መኪናና ክንቅይሮ ምስ ደሊ ብመጀመርታ ክንገብሮ ዘለና ኳድሮ ክነጥፍኦ ኣሎና፣ ከምኡ እውን እቲ መብራህቲ ክነጥፍኦ ኣሎና ማለት እዩ። ኳድሮ ናይ መኪናይ ሕጂ ከጥፍኦ እየ፣ ኣጥፊኤ ኣለኹ። መብራህቲ እውን ከጥፍኦ ኣለኒ ግድን። ብድሕሪኡ ብምቕጻል ናብቲኣ ክንቅይራ ደሊና ዘለና መብራህቲ ናብኣ ንመጽእ ማለት እዩ። ናብኣ ምስ መጸና ከምዚ ክመጸና እዩ። መጀመርታ ነዚኣ ካፔ እዚኣ ንሪኣ ዘለና ንዓ ክናውጽኣ ኣለና ማለት እዩ። ነዚኣ ካፔ እዚኣ ክናውጽኣ ምስ ደሊ ኸኣ ንላዕሊ ስሒብና ማለት እዩ፣ ናባና ንስሕባ። ነዚ ንሪኦ ዘለና ሕጂ ከምዚ ክመጸና እዩ። ነዚኣ ካፔ ምስ ኣውጸናያ ማለት እዩ። ኣብዚኣ ክንገብራ ዘለና መጀመርታ ነዚኣ ስቴከር እዚኣ ክናውጽኣ ኣለና። እዚኣ ተንኪፋ ዘለኹ ብኢደይ። ነዚኣ ክናውጽኣ ምስ ደሊ ኸኣ ቁሩብ ንየማን ንጸጋም እናደፋእና ማለት እዩ፣ ናባና ንስሕባ። ነዚኣ ምስ ገበርና ብድሕሪኡ ነዚኣ ስልኪ እዚኣ ንሪኣ ዘለና ተቐርቂራ እያ ዘላ፣ ትረኣየኩም ኣላ ኮይና። ነዚኣ ሰቒጥና ናባና ንስሕባ ማለት እዩ፣ ንጎኒ ንደፍኣ ማለት እዩ። ከምዚኣ ገርና ማለት እዩ፣ ከምዚኣ ገርና ናውጻ ማለት እዩ። ካብዚኣ ተቐርቂራ ተጸኒሐት ከምዚኣ ገርና ናውጻ። ብድሕሪኡ ነዚኣ ስልኪ እዚኣ ኸኣ ንታሕቲ ነብላ ማለት እዩ። ብድሕሪኡ ብምቕጻል ነዚኣ መብራህቲ እዚኣ ክናውጻ ከለና ክንፈልጥ ኣለና ከላ ገና ማለት እዩ። ዳሕራይ እታ መብራህቲ ክንእትዋ ከለና ብምንታይ ስለምንታይ ብቲ ጎኒ ወይ ከዓ ብጌጋ ከይንእትዋ ምእንቲ ወይ ከምዚ ገርና ከይንእትዋ ምእንቲ ክናውጻ ከለና ክንፈልጥ ኣለና። ከመይ ነይራ ከመይ ስለ ዝጸንሐትና ክንፈልጣ ከም ዘለና ግድን ክናውጻ ከለና ክንፈልጥ ኣለና ማለት እዩ። ነዛ መብራህቲ ሕጂ እዚኣ ኣነ ከምዚኣ ገረ ካውፅያ ንዳሕራይ ልክዕ ከምኣ ገረ ክመልሳ ኣለኒ ማለት እዩ። ናይዚኣ መብራህቲ እዚኣ ሓዳስ ክነምጻላ ምስ ደሊ ኸኣ ኣብዚ ቁጽሪ እዚ ዝረኣየና ዘሎ H4 ዘሎ፣ እዚ H4 ዘሎ ወይ ከዓ እዚ 12 voltage 60 55 ዋት ዘሎ፣ በዚ ቁጽሪ እዚ ገርና ተወኪስና መብራህቲ ሓድሽ ክንገዝኣላ ንኽእል ኢና ማለት እዩ። ሓዳስ መብራህቲ ምስ ኣምጸናላ ክንእትዋ ከለና እታ መብራህቲ ክንእትዋ ከለና ልክዕ ከምታ ዳውጸናያ ገርና ከምኣ ገርና ክንእትዋ ኣለና ማለት እዩ። ከምዚኣ ገርና ንእትዋ። ልክዕ ከምዚኣ ገርና ክንእትዋ ኣለና ማለት እዩ። እቲ መብራህቲ ቁሩብ ስያፍ ክኸውን የብሉ። ምክንያቱ ከምዚ ኢሉ እቲ መብራህቲ ናትና ዳሕራይ ክበርህ ከሎ ጽቡቕ ኣይበርህን እዩ ማለት እዩ። ወይ ንላዕሊ ከይዲ ወይ ንታሕቲ ከብል እዩ። ልክዕ ክሰጥም ኣለዋ ማለት እዩ። ኣብ መንጎ ዝኾነ ጋግ ክህልዋ የብሉን። ነዚኣ ምስ ገበርና ድሕሪኡ ነዚኣ ስልኪ ኣብ ልዕሊኣ እናምጻ ማለት እዩ። ኣብ ልዕሊና ኣምጺእና ልክዕ ንቕርቅራ ማለት እዩ። ከምታ ዝጸንሓትና ገርና ከምዚኣ ገርና ንቕርቅራ ማለት እዩ። ብድሕሪኡ እዚኣ ስቴከር ትመጽእ። እዚኣ ስቴከር ንእትዋ ከለና ኸኣ ልክዕ ከምታ ዝጸንሓትና ገርና ኸኣ ይእቲና ንታሕቲ ንስሕባ፣ ንታሕቲ ንደፍኣ ማለት እዩ። ብድሕሪኡ ትመጽእ ኸኣ ነዚኣ ካፔ ማለት እዩ። እዚኣ ካፔ ኸኣ ናስጥማ ከምታ ዝጸንሓትና። ሕጂ መብራህቲ ቀይርናላ ኣለና። ሕጂ ክንቸክ ክንገብሮ ኢና እቲ መብራህቲ ሰሪሑ ይሰርሐ ማለት እዩ። ከምዚ ሕጂ ንሪኦ ዘለና እቲ መብራህቲ ናትና ሰሪሑ ኣሎ ማለት እዩ። ናይዚኣ ማኪና እዚኣ ኸኣ ተመሳሰልቲ ማኪና ቮልክስቫገን ፖሎ ወይ ከዓ ቮልክስቫገን ጎልፍ ወይ ከዓ ሲያት ኢቢዛ፣ ሲያት ሊዮን ወይ ከዓ ስኮዳ ፋቢያ ኣለዋና ማለት እዩ። ተመሳሰልቲ ማለት እዩ። መብራህቲ ክንቅይር ከለና ዳርጋ ተመሳሳላይ ኩሉ በዚ ገርና ተወኪስና ኸኣ ክንቅይሮ ንኽእል ኢና ማለት እዩ። ናይ ሎማዓንቲ መደበይ እዚኣ ትመስል ነይራ። ምስ ትፈትውዎ ኸኣ ሳብስክራይብ፣ ላይክ፣ ሸር ከምኡ እውን ሃናጺ ርእይቶኹም ኣብ ኮመንት ግደፉለይ ኣሕዋት። ስጋብ ብኻልእ መደብ ንመጻኩም ሰላም ጽንሑ።